ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሓሙስ 3 ሕዳር ዝተዳለወ ዜና መሰናዶና ሒዝናልኩም ቀሪብና ኣለና። ጴጥሮስ መንግስቴ ኣርእስተ ዜና። ዘመናዊ ሜላ ምድቓል ናይ ጸባ ከብቲ ብ4 ዕጽፊ ዕቤት ከም ዘርኣየ ሚኒስትሪ ሕርሻ ሓቢሩ። ኣብ ንኡስ ዞባ ማይ ምነ ዝርከብ ተፈጥሮኣዊ ጸጋታት ንምርባሕ ንህቢ ምቹእ ምዃኑ ተሓቢሩ። ኣብ ምምሕዳር ከባቢ ዓዲ ባሪ ኣካል ስድራ ስዋኣትን ኣብ ምክልኻል ሃገር ዝርከቡን ብወፈራ ተዓጺዱ። ውድብ ሃገራት ምብራቕ ኣፍሪካ ማለት EAC ሓበራዊ ሓይሊ ናብ ዴሞክራሲያዊት ሪፐብሊክ ኮንጎ ልኢኹ። ሩስያ ወንዚፋቶ ንዝጸንሐት ብጸሊም ባሕሪ ዝካየድ ሰደድ ስርናይ ዳግማይ ከም ዝጀመረት ኣፍሊጣ። ሜላ ምድቓል ከብቲ ኣብ ኤርትራ ኣስታት 90 ዓመታት ዘቑጸረ እኳ እንተኾነ፣ ብዝተፈላለየ ምኽንያታት ከምቲ ዝድለ ኣይሰጎመን። ኣብ ዝሓለፈ ቀረባ ዓመታት ግና ሚኒስትሪ ሕርሻ ዓቢ ኣድህቦ ሂቡ ክሰርሓሉ ጀሚሩ ኣሎ። ብዛዕባ እዚ ሜላን ረብሓታቱን ህዝባዊ ርክባት ናይቲ ሚኒስትሪ ንዘዳለዎ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ዝሓለፈ 7 ዓመታት ብዘገምታ ክቕጽል ዝጸንሐ ቁጽሪ ብዘመናዊ ሜላ ዝዳቐላ ናይ ጸባ ከብቲ ኣብዚ ዓመት እዚ ብ4 ዕጽፊ ከም ዝዓበየ ሚኒስትሪ ሕርሻ ሓቢሩ። በዚ ካብ ብሉጻት ኣርሓታት ዘርኢ ብምእካብን ኣብ ላቦራቶሪ ብምምስራሕን ብዘመናዊ ኣገባብ ኣብ ማህጸን ኣንስተይቲ ብምስራጽ ዝካየድ መደብ ኣብ ዝሓለፈ 9 ኣዋርሕ ኣስታት 1200 ናይ ጸባ ከብቲ ከም እተዋሰባ እቲ ሓበሬታ ብተወሳኺ ኣፍሊጡ። እቲ ብዘገምታ ክኸይድ ዝጸንሐ መስርሕ ኣብዚ እዋን ዘድሊ ሰብኣውን ቴክኖሎጂያውን ዓቕሚ ስለ ዝተጥረየ ርኡይ ገስጋስ ከርኢ ከም ዝጀመረ ኣብ ሚኒስትሪ ሕርሻ ሓላፊ ኣሃዱ ምርባሕ እንስሳታት ኣቶ ሄኖክ ገብረሂወት ገሊጹ። ዕላማ ናይዚ ዘመናዊ ሜላ ምድቓል ናይ ጸባ ከብቲ ጥዕንኡን ብቕዓቱን ዝተረጋገጸ ዘርኢ ኣርሓ ካብ ብሉጻት ኣርሓታት ብምእካብ ምስ ኣብ መበቆላውያን ናይ ጸባ ከብቲ ዝተዳቐላ ወይ ድማ ቀዲመን ኣብ ሃገር ዝኣተዋ ናይ ጸባ ከብቲ ብምውሳብ ኣብ ቅልጡፍ ዝኾነ ምምዕባል ዓሌት ብኡ ቢልካ ድማኒ ምህርቲ ጸባ ምዕባይ እዩ። ኣብዚ ዓመት እዚ እንተ ደኣ ርኢና ኣብዘን ዝሓለፋ 9 ኣዋርሕ ስጋብ ሳልሳይ ርብዒ ማለት እዩ 1200 ዝኾና ናይ ጸባ ከብቲ ኣብ ዞባ ማእከል፣ ዞባ ዓንሰባን ዞባ ደቡብን ተዋሲበን ኣለዋ። እዚ ኣብ ዞባታት ማእከል፣ ደቡብን ዓንሰባን ዝወሃብ ዘሎ ኣገልግሎት ዘመናዊ ምድቓል ናይ ጸባ ከብቲ ምስቲ ባህርያዊ ኣገባብ ብምንጻር ብዙሕ ረብሓታት ከም ዘለዎ ኣቶ ሄኖክ ብተወሳኺ ኣብሪሁ። ዘመናዊ ሜላ ምድቓል ካብቲ ቀንዲ ረብሓታቱ ኣብ ዓለም ኣለዉ ዝበሃሉ ዝበለጹ ኣርሓታት ዘርኢ ብምእካብ ዝለዓለ ናታቶም ብቕዓት ክንምዝምዘሉ ንኽእል ኣገባብ እዩ ማለት እዩ። ብዓብዩ ድማኒ ኣርሓ ክትሕዝ ኣየድልየካን እዩ። እንድሕር ደኣ ዘመናዊ ሜላ ምድቓል ትጥቀም ሃሊኻ ኣርሓ ኣይትሕዝን። በዚ መሰረት ድማኒ ናይ ቀለብ፣ ናይ መንበሪ፣ ናይ ጉልበትን ካልእን ወጻኢታትን ኣወጊድካ ኣለኻ ማለት እዩ። ካልእ እቲ ዝዓበየ ረብሓ ድማኒ ሕማም ብምውሳብ ዝሓልፍ ሕማማት ብፍላይ ኣብዚ ባህርያዊ ምውሳብ ነዚኢታት ከተወግድ ትኽእል ኢኻ ማለት እዩ። ካልእ እዚ ስድራ ቤታዊ መውስቦ ወይ ድማ ኢንብሪዲንግ ንብሎ ምድግጋም ዘርኢ ከነወግድ ንኽእል ኢና። ምኽንያቱ ሓደ ኣርሓ ናብ ሓደ ፋርም ነዊሕ ይጸንሕ እሞ ካልኦት ጎረባብቲ እውን ይጥቀምሉ። ስለዚ ደሰይም ሓደ ዓይነት ዘርኢ ስለ ዝኸውን ዘሎ ኣብኡ ምጉዳል ናይ ብቕዓት ክመጽእ ስለ ዝኽእል ነዚ ከነወግድ ንኽእል ኢና። ኣቶ ሄኖክ ኣብ መወዳእታ እዚ ኣብ ሰለስተ ዞባታት ተሓጺሩ ዘሎ ሜላ ኣብ ቀረባ መጻኢ ናብ ዞባታት ጋሽ ባርካን ሰሜናዊ ቀይሕ ባሕር ንምስፍሑ ከምኡ እውን ዝተራቐቐ ቴክኖሎጂ ብምትእትታው ልክዕነት ግዜ ወሲብ ንምፍላጥን ጾትኡ ዝተለለየ ዘርኢ ንምቕራብን መደብ ከም ዘሎ ገሊጹ። ናይዚ መጻኢ መደባት ናይ ኣገልግሎት ሜላ ምድቓል ዘርኢ ናብ ዞባ ጋሽ ባርካን ሰሜናዊ ቀይሕ ባሕርን ንምስፋሕ መደባት ተታሒዙ ኣሎ ማለት እዩ። ካልእ ምልኦ ብግቡእ ንምልላይ፣ እዋን ስራ ድማኒ ብግቡእ ንምልላይ ዝሕግዝ ናይ ኦልትራሳውንድ ሜሽን ቴክኖሎጂ ንምትእትታው መደብ ተታሒዙ ኣሎ። ኣብ ርእሲ እቲ ክንጥቀመሉ ዝጸናሕና ልሙድ ዘርኢ ተባዕታይ ወይ ድማ ኮንቬንሽናል ሴመን ንብሎ፣ ጾትኡ ዝተለለየ ዘርኢ ናይ ተባዕታይ ወይ ድማ ሴክስድ ሴመን ኣተኣታቲና ዝበዝሓ ኣንስትዮ ምራኹት ከም ዝፈርያ ክንገብር ኣብ መደብ ተታሒዙ ኣሎ ማለት እዩ። ኣብ ዞባ ዓንሰባ ተጠቀምቲ ናይዚ ሜላ ዝኾኑ ሓረስቶት ሓያሎ ረብሓታት ከም ዝረኸብሉ ይገልጹ። ኣነ ሕጂ እቲ ረብሓታት ዝብሎ ቀዳማይ ነገር ምሩጽ ዘርኢ ትረክብ ኣለኻ። ካልኣይ እቲ ምራኽ እውን እቲ ናይ ርእሱ ክውለድ ከሎ ነቲ ኣላም ኣየሸግራን እዩ። ብጣዕሚ ምሩጽ ዘርኢ ስለ ዝኾነ ብሰላም እያ ትገላገል ማለት እዩ። ሕጂ ኣብኡ እየ እቲ ቀንዲ ደብለሉ ዝመርጸሉ እቲ ክሳይ ማለት እዩ፣ እቲ ዘበናዊ። እዚ ሜላ ምድቓል ከብቲ ካብ ፈለማ 1930ታት ብኢጣልያውያን ዝተኣታተወ ምዃኑ ንኤርትራ ሓድሽ ከም ዘይኮነ፣ እንተኾነ ግን ብዝተፈላለየ ምኽንያታት ከምቲ ዝድለ ከም ዘይሰጎመ ዝሓበረ ጸብጻብ ሚኒስትሪ ሕርሻ፣ ኣብዚ እዋን እዚ ግና ዘድሊ ናውቲ፣ ዓቕሚ ሰብን ተመክሮን እናተደለበ ይኸይድ ስለ ዘሎ፣ ሓረስቶት ብግቡእ ክጥቀምሉ ኣዘኻኺሩ። ሓረስቶት ንኡስ ዞባ ማይ ምነ ኣብ ከባቢኦም ንዘሎ ተፈጥራዊ ጸጋታት ብምምዝማዝ ኣብ መፍረ ንህቢ ተዋፊሮም ተረባሕቲ ክኾኑ መዘኻኸሪ ቀሪቡ። ኣብቲ ዓውዲ ተዋፊሩ ጽቡቕ ውጽኢት ዝረኸበሉ ነባሪ ምምሕዳር ከባቢ ዓዲ ጭጎኖ ኣቶ ስእላይ ብርሃነ፣ ነቲ ብልምዲ ክስራሓሉ ዝጸንሐ ኣገባብ ምርባሕ ንህቢ ብዝቐሰሞ ስልጠናታት ናብ ዘመናዊ ኣገባብ ብምምዕባል ርቡሕ እቶት ይሓፍስ ከም ዘሎ ገሊጹ። ንኡስ ዞባ ማይ ምነ ንምርባሕ ንህቢ ምቹእ ከባቢታት ዝውንን እኳ እንተኾነ፣ ዛጊት ኣብቲ ዓውዲ ዝተዋፈሩ ሓረስቶት ኣዝዮም ውሑዳት ምዃኖም ዝጠቐሰ ኣቶ ስእላይ፣ ካልኦት ሓረስቶት ኣብነቱ ክኽተሉ ተላብዩ። ምግራብ ንመፍረ ንህቢ ውሑስ ኣከባቢ ከም ዝፈጥር ጠቒሱ ድማ፣ ኣብ ምርባሕ ክዋፈሩ ዝደልዩ ጎኒ ጎኒ ተበግሶኦም ዘድሊ መጽናዕትታት ከካይዱን ስልጠናታት ክወስዱን ኣዘኻኺሩ። ኣብ መወዳእታ ኣቶ ስእላይ፣ ሚኒስትሪ ሕርሻ ኣብቲ ከባቢ ኣብ ምርባሕ ንህቢ ዘሎ ድኽመታት ንምፍዋስ ኣብቲ ዓውዲ ክነጥፉ ንዝደልዩ ሓረስቶት ከተባብዕን ኣድላዪ ሓገዛት ክገብረሎምን ተላብዩ። ኣብ ንኡስ ዞባ ማይ ምነ ብያታውን ሓውሲ ዘመናውን ኣገባባት ዘራብሑ ኣስታት 300 ሓረስቶት ከም ዘለዉ ሰነዳት ሚኒስትሪ ሕርሻ እቲ ንኡስ ዞባ የነጽር። ኣብ ምምሕዳር ከባቢ ዓዲ ባሪ ንኡስ ዞባ መንደፈራ ኣካል ስድራ ስዉኣትን ኣብ ምክልኻል ሃገር ዝርከቡን ብወፈራ ተዓጺዱ። ወኪል ኤሪና የዕብዮ ባህታ ንዘዳለዎ ጸብጻብ ሰሚር ጀማል። ሰራሕተኛታት ኣብያተ ጽሕፈት ምምሕዳራት ዞባ ደቡብን ንኡስ ዞባ መንደፈራን ኣብ ምምሕዳር ከባቢ ዓዲ ባሪ ኣካል ስድራ ስዉኣትን ኣብ ምክልኻል ሃገር ዝርከቡን ብወፈራ ዓጺዶም። ኣብቲ ትማሊ 2 ሕዳር ዝተኻየደ ወፈራ፣ ካብ ጨናፍር ሚኒስትርታት፣ ሓይልታት ጸጥታ፣ ምምሕዳራትን ግንባርን ዝተዋጽኡ ልዕሊ 500 ሰባት ናይ 30 ስድራ ቤታት ኣእካል ከም ዝዓጸዱ ወኪል ኤሪና ሓቢሩ። እቲ ተበግሶ፣ ኣእካል ናይተን ስድራ ቤታት ብሰንኪ ሕጽረት ጉልበት ኣደዳ ጸያቕ መዓጺድ ከይከውን ብኣጋ ንምእካቡ ዝዓለመ ምዃኑ ዝሓበሩ ወደብቲ ናይቲ ወፈራ፣ ኣብ ኩለን ምምሕዳራት ከባቢ ንኡስ ዞባ መንደፈራ ክቕጽል ምዃኑ ኣብሪሆም። ኣብዚ ስራሕ እዚ ዞባን ንኡስ ዞባን ሰራሕተኛታት መንግስቲ ማለት ኢና ብምሉእና ካብ ሰዓት 5 ጀሚርና ክሳብ ሰዓት 11 ክንሰርሕ ውዒልና ማለት እዩ። እዚ ስራሕ እዚ ኣስታት 500 ጉልበት ወፊርና ኣለና ማለት እዩ ሎም መዓልቲ። እዚ ስራሕ እዚ ቀጻሊ እዩ። ሕጂ ሎሚ ጀሚርና ኣለና። ክሳብ ኣብ ቆፉ ዝኣቱ ኩላህና ሰራሕተኛ መንግስቲ ነዚ ስራሕ እዚ ተዳሊናሉ ስለ ዘለና ህዝብና ወይ ከዓ እቲ ምክልኻል ዘሎ ሰራዊት ብድሕሪት ንኸይስከፍ ዘለና ጉልበት ኣወሃሂድና ክንሰርሕ ኢና ማለት እዩ። ኣብቲ ወፈራ ዝተሳተፉ ሰራሕተኛታት ብወገኖም፣ ንስድራ ስዉኣትን ኣብ ምክልኻል ሃገር ዝርከቡን ከምኡውን ጽጉማት ወገናት ምሕጋዝ ዜግነታዊ ግዴታ ምዃኑ ጠቒሶም፣ ኣብ ካልእ መዳያት ህይወት ንምሕጋዞም እውን ድልዋት ምዃኖም ኣረጋጊጾም። ናይቶም በጂ ሃገር፣ ሃገርና ንምውሓስ፣ ልኡላውነትና ንምኽባር፣ ህይወቶም ከይበቐቑ ፈቐዶ ድፋዓትን ግንባራትን ከይዶም ነዛ ሃገር በጃ ድውዘው ዘለዉ ልክዕ ንዕኦም ወኪልና ኣብዚ እናተሓጎስና፣ እዚ ቀደም እውን ነይሩ እንድዩ፣ ብወፈራ ብምትሕብባር ስራሕ ይኽየድ ነይሩ እዩ። እዚ ግን ፍሉይነት ነገር ኣሎ። ብጣዕሚ ዘሐጉስ እዩ። እዚ ሕጂ ትሪኦ ዘለኻ ድማ ንግሆ ኩሉ እቲ ሰራሕተኛ መንግስቲ መፅዩ ብትግሃት ማለት እዩ መፅዩ ናብ ትሪኦ ዘለኻ ዓፂድ ተዋፊሩ ኣሎ። ብኩሉ ወገናት እዩ እዚ ዝግበር ዘሎ። እዚ ድማ ንዓና የሐጉሰና። ካብ ቀደም እውን ክንጠልቦ ፀናሕና ስለ ዝኾንና እዚ ድማ ብጣዕሚ ፅቡቕ እዩ ክብል ይኽእል ማለት እዩ። ኣብ ዞባ ማእከል ብከላ ኣከባቢ ንምንካይ ጽሬት ክወሓስ ስለ ዝግባእ ብዝለዓለ ንቕሓት ክስራሕ መዘኻኸሪ ቀሪቡ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ልዋም ተኽለ ከተቕርቦ እያ። ጽሬት ኣከባቢ ብምውሓስ ብከላ ንምንካይ መላእ ሕብረተሰብ ብንቕሓት ክነጥፍ ኣብ ዞባ ማእከል ሓላፊ ጨንፈር ምሕደራን ዳህሳስን ኣከባቢ ኣቶ ሙሉእ ብርሃን ገብረ ዮሃንስ ምስ ኤሪና ብዝገበሮ ቃለ መሕተት ኣዘኻኺሩ። እቲ ጨንፈር ሳዕቤናት ሕክምናዊ፣ ኢንዱስትርያውን ዘቤታውን ጓሓፋት ኣብ ማይ፣ ኣየርን ሓመድን ንምፍላጥ ዳህሳስን መጽናዕትን ከም ዘካይድ፣ ኣብ ዝተረኽበ ውጽኢት ምርኩስ ብምግባር ድማ ምስ ክፍሊ ኣከባቢ ሚኒስትሪ መሬት፣ ማይን ኣከባብን ተወሃሂዱ መምርሒታት ብምውጻእ ንትግባረ ከም ዝብገስን ንኣተግበርቲ ኣካላት ኣስተምህሮታት ከም ዝህብን ገሊጹ። ምስኦም እናተወሃሃድና እቲ መምርሒታት ምውጻእ ማለት እዩ። እቲ መምርሒታት ብግቡእ ይስራሓሉ ዶ ኣሎ ኣይስራሓሉን ንምፍላጥ ከኣ ንዕኡ ዝኸውን ጎስጓስን ኣስተምህሮን ክወሃብ ኣለዎ። ምኽንያቱ ሓደ መምርሒ ወፂኡ ኣብ ሸልፍ እንድሕር ተቐሚጡ ትርጉም ስለ ዘይህልዎ ንኹለን ነተን መሻርኽቲ ሂብካ ብዛዕባኡ ከዓ ክዝቲ ኣለካ። ኣብ ከተማ ኣስመራ ምስ ምስፋሕ ከተማን ብዝሒ ነበርትን ጓሓፍ እውን ብኡ መጠን ክብ ኢሉ ከም ዘሎ ዝሓበረ ኣቶ ሙሉብርሃን፣ ምንጭታት ማይን ኣየርን ብምብካል ጠንቂ ሕማማት ክኸውን ስለ ዝኽእል ብግቡእን ኣብቲ ንዕኡ ዝተሓዝአ ቦታን ክውገድ ኣዘኻኺሩ። ብዓይነት ናይ ጓሓፍ ኮነ ብብዝሒ እቲ ዝበዝሐ መጠን ጽልዋ ዘለዎ ኣስመራን ከባቢኣን እዩ። እዚ ናይ መትረብ ረሳሕ ፈሳሲ ጓሓፍ ናህና መብዛሕትኡ ንፈሳሲ ጓሓፍ እኳ እንተተሰርሐ ደረቕ ጓሓፍ እውን ኣብኡ ስለ ብጌጋ ዝሕወስ ዘሎ ነዚ ሓጻጺቡ ናብቲ ዝተሓተ ቦታ ክኸይድ ከሎ እቲ ዝተሓተ ከዓ ምንጪ ማያት እዩ። ስለዚ እቶም ምንጪ ማያት ካብዚ ዝወፁ ንጥረ ነገራት ወይ ከዓ መርዛማት ቀመማት ኣብቲ ምንጪ ማያትና ናይ ምእታው ተኽእሎ ልዑል ስለ ዝኾነ እዚ እውን ብክፍሊ ሃብቲ ማይ ገለ መፅናዕቲ ኣብ 2019 እውን ዝተኻየደ ነይሩ። ኣብኡ እውን ገለ ነፀብራቕ ወይ ከዓ የርእየና እዩ ከም ተበከለ። ጓሓፍ ምቅፃል ማለት ከም ቅቡል ነገር እዩ ዝሪኦ እቲ ሕብረተሰብና። መርዛም ባእታታት ስለ ዘለዎ ንኣየር ይብክል። ሕጂ ኣየር ክብክል ከሎ ከዓ ሰብ ተበኪሉ ማለት እዩ። ነቲ ዝተኣከበ ጓሓፍ ናብ ነዳዲ ፈርነስ እትቕይር ኣብ 2017 ኣብ ከባቢ ቤት ገርግሽ ዝተደኮነት ፋብሪካ ካብቲ እትጥቀመሉ ስነ ህይወታዊ ዝኾነ ጓሓፍ ካብ 60 ክሳብ 70 ሚእታዊት ናብ ነዳዲ ፈርነስ ብምቕያር ኣብ ሓደ እብረ ክሳብ 8000 ሊትሮ ንፋብሪካ ቢራ ኣስመራን ፋብሪካ ሲሚንቶ ምጽዋዕን ከተቕርብ እውን ዓቕሚ ከም ዘለዋ ገሊጹ። ጓሓፍ ኣብ ዜሮ ንምጉዳል ጻዕርታት ይካየድ። ሕጂ እዚ ከነካይድ ከለና ሓደ ዝለዓለ ወይ ከዓ ጽቡቕ ኣበርክቶ ዝገብር ዘሎ እዚ ናይ ቤት ገርጊስ ዘላ እዛ ባዮዳይጀስተር ትበሃል። እንታይ ማለት እዩ? ካብ ተፈጥራዊ ዝኾኑ ኦርጋኒክ ዝኾኑ ነገራት ንሳቶም ኣምፂኻ ጥሒንካ መስሪሕካ ናብ ዲዘል ማለት ናብ ነዳዲ ወይ ከዓ ናብ ፈርነስ ምቕያር እዩ ስራሓ። ስለዚ እዚኣ ክንደይ ዝኣክል ጓሓፋት ኣብ መዓልቲ ክሳዕ 8000 ሊትሮ ተውፅእ ማለት ክንደይ ጓሓፍ እያ ተብል? ካብቲ ዝመፀ ጓሓፍ 70 ሚእታዊት፣ ካብ 60 ስጋዕ 70 ሚእታዊት ናብ ነዳዲ ትቕይሮ ኣላ፣ ናብ ፈርነስ። እዚ ፈርነስ እዚ ኣበይ ከይዱ የገልግለና ኣሎ? ኣብዘን ዓበይቲ ፋብሪካታት፣ ንኣብነት እንዳ ሜለቱ ትወስዶ፣ ሲሚንቶ ፋብሪካ ናይ ባፅዕ ትወስዶ። ስለዚ እዚ ዓብዪ ናይ ምጉዳል መስርሕ እዩ። ብዘይካዚ ነቲ ጓሓፍ ናብ ባህርያዊ ድኹዒ ለዊጥካ ኣብ ሕርሻዊ ጥቕሚ ንምውዓሉ ምስ ሚኒስትሪ ሕርሻ ብሓባር ይስራሕ ከም ዘሎ ኣብሪሁ። ንፌስታል ብዝምልከት ኣብ ዝሃቦ ሓበሬታ ኣቶ ሙሉብርሃን፣ ኤርትራ ኣብ 2004 ፌስታል ከይፈርን ከይዝርጋሕን ዝእግድ ሕጋዊ ምልክታ እኳ እንተውፅአት፣ ኣብዚ እዋን እዚ ብብዝሒ ኣብ ዕዳጋታት ይረአ ስለ ዘሎ፣ ንምግትኡ ብደረጃ ሚኒስትሪ መሬት፣ ማይን ኣከባብን እማመ ቀሪቡ ኣብ ቀረባ ግዜ ተግባራዊ ንምግባሩ ይስራሕ ከም ዘሎ ኣነጺሩ። ፌስታል ከም ፕላስቲክ መትሓዚ መዓት እዚ እዩ ዘይበሃል ጸገማት እዩ ዘለዋ። ንኣብነት ኣብ ፌስታል ዝኣትዉ ባእታታት ማለት ተወሰኽቲ ኬሚካላት ወይ ከዓ ተጓዳእቲ ኬሚካላት ዝበሃሉ፣ ሓደ ነቲ ፌስታል ንመልመጺ፣ ነቲ ፌስታል ቅርጺ መትሓዚ፣ ነቲ ፌስታል ካብ ክስታይ መከላኸሊ፣ ካብ ፀሓይ ድዩ ካብ ምቅፃል መከላኸሊ ተባሂሎም፣ ነቲ ፌስታል ሕብሪ መውሃቢ ተባሂሎም ዝኣትዉ ኬሚካላት ኩሎም መርዛማት እዮም። ስለዚ እዞም መርዛማት ባእታታት እዚኣቶም ሓደ ተበሊሎም ኣብ ማይ ናይ ምእታው ተኽእሎኦም ልዑል እዩ። ምኽንያቱ ኣብ ምንጪ ማያት ይኣትዉ፣ ንሕና ከዓ ነቲ ማይ ኢና ንሰትዮ። እቶም ኬሚካልስ ንሕብሪ ተባሂሎም ኣብኡ ዝኣትዉ ከም በዓል ሜርኩሪ ከይተረፉ ኣለዉ። ሕጂ ንሳቶም ክንሰትዮም ከለና እዚ ዓብዪ ናይ ካንሰር ዝተፈላለዩ ሕማማት ስለ ዘምፅእ እዩ ተኣጊዱ። ኣብ ንኡስ ዞባ ኣቑርደት ዝነጥፉ ሰራሕተኛታት ዝተፈላለያ ትካላት መንግስቲ ብዝትካእ ደም ዘይትካእ ህይወት ንምድሓን ወለንታዊ ልግሲ ደም ኣካይዶም። ኣብ ሆስፒታል ኣቑርደት ቴክኒሻን ላቦራቶሪ መንእሰይ ዮናስ ደነቀ ኣብ ዝሃቦ ሓበሬታ፣ ሳላቲ ብቐጻሊ ዝካየድ ዘሎ ጎስጓሳት መረዳእታ ሕብረተሰብ ኣብ ልግሲ ደምን ኣገዳስነቱን እናበረኸ ምምጽኡ ብምጥቃስ፣ እቶም ሰራሕተኛታት ንዝወሰድዎ ተበግሶ ሞጊሱ። ኣቶ ዮናስ ኣስዒቡ፣ ደም ምልጋስ ኪኖቲ ኣብ ምድሓን ህይወት ውጽዓት ወገናት ዘለዎ ኣበርክቶ፣ ለገስቲ ኩነታት ጥዕንኦም ንምፍላጥ ስለ ዝሕግዝ፣ ሕብረተሰብን ኣካላት መንግስትን ብዝለዓለ ክደፍእሉ ኣዘኻኺሩ። ወለንታውያን ለገስቲ ብወገኖም ዜግነታዊ ግዴትኦም ብምብርካቶም ዝስምዖም ዕግበት ብምጥቃስ፣ ብዝለዓለ ክቕጽልዎ ዘለዎም ድልውነት ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። ሩስያ ብጸጥታዊ ምኽንያት ወንዚፋቶ ንዝጸንሐት ብጸሊም ባሕሪ ዝካየድ ሰደድ ስርናይ ዳግማይ ከም ዝጀመረቶ ኣፍሊጣ። መንግስቲ ዩክሬን ንኮሪደራት ጸሊም ባሕሪ ካብ ወተሃደራዊ ህላወ ነጻ ክገብሮ ምዃኑ ድሕሪ ምግላጽ እያ ሩስያ ዳግማይ ናብቲ ስምምዕ ከም ተመልሰት ትገልጽ ዘላ። ሩስያ ኣብ ልዕሊ መራኽባ መጥቃዕትታት ከም ተፈጸመ ንዩክሬን ብምኽሳስ፣ ነቲ ብመንጎኝነት ውድብ ሕቡራት ሃገራትን ቱርክን ዝተበጽሐ ስምምዕ ንዝሓለፈ ሒደት መዓልታት ኣቋሪጻቶ ከም ዝጸንሐት ይግለጽ። እቲ ኣብ ዝሓለፈ ወርሒ ሓምለ ዝተበጽሐ ስምምዕ ብደረጃ ዓለም ንዝተኸስተ ሕጽረት ስርናይ ብኸፊል ከም ዘቃልሎ እኳ ይሕበር እንተሎ፣ ናብቲ ዝድለ ከባቢታት ይባጻሕ ከም ዘየለ ግና ናይ ቀረባ ተዓዘብቲ ይጠቕሱ። ብሰንኪ ሃገራት ምዕራብ ዝጓሃሃር ዘሎ ኲናት ዩክሬን፣ ሕጽረት እኽሊ ጥራይ ዘይኮነ፣ ሕጽረት ካልኦት መሰረታውያን ጠለባት ህይወት እውን ኣስዒቡ ከም ዘሎ ጸብጻባት ይሕብሩ። ኣብ ኤውሮጳ ኣብ ዝሓለፈ 30 ዓመታት መጠን ዋዒ ካብቲ ዓለማዊ ገምጋም ብልዕሊ ክልተ ዕጽፊ ከም ዝወሰኸ መጽናዕታዊ ጸብጻባት ኣፍሊጦም። ኣብታ ኣህጉር ካብ 1991 ኣብ ነፍሲ ወከፍ 10 ዓመት መጠን ዋዒ ብ0.5 ዲግሪ ሴንቲግሬድ ክዛይድ ምጽንሑ ዝጠቐሱ እቶም ጸብጻባት፣ እቲ ተርእዮ ኣቐዲሙ ካብ ካልኦት ኣህጉር ካብ ዝተኸስተ እቲ ዝቐልጠፈን ዝዓበየን ምዃኑ የረድኡ። እቲ ክስተት ብዘስዓቦ ሓደጋታት ዕልቕልቕን ባርዕ መሮርን ኣብ ኤውሮጳ ኣብ ዝሓለፈ ዓመት ኣማኢት ሰባት ክሞቱ እንከለዉ፣ ሚልዮናት ብኣሉታ ተጸልዮም፣ ናይ ልዕሊ 50 ቢልዮን ዶላር ዝግመት ቁጠባዊ ክሳራታት ድማ ወሪዱ። እቲ ተርእዮ ንመጠን ምንካኽ ኩምራታት በረድ ኤውሮጳ ልዕሊ ካልእ እዋን ከም ዘቀላጠፎ ክኢላታት ሓቢሮም። ሳዕቤናት ክሊማዊ ምምዝባል ኣብ ኤውሮጳ ጥራይ ዘይኮነ፣ ኣብ ካልእ ክፋላት ዓለም እውን እናዛየደ ይመጽእ ከም ዘሎ ይጥቀስ። መንግስቲ ኢራን ሽበራዊ ንጥፈታት ከም ዝደገፉ ኣብ ልዕሊ ዝኸሰሶም ዝተወሰኑ ሰብ መዚ ካናዳ እገዳ ከም ዝወሰነ ኣፍሊጡ። እቶም ተኣጊዶም ዘለዉ ካናዳውያን ኣብ ኢራን ጸጥታዊ ዘይምርግጋእ ንምኽሳት ክሰርሑ ከም ዝጸንሑ እዩ ሚኒስትሪ ጉዳያት ወጻኢ ኢራን ገሊጹ ዘሎ። እቲ ስጉምቲ ተኣጊዶም ዘለዉ ወገናት ኣብ ሉዓላዊ ግዝኣት ኢራን ከይኣትዉን ሕሳባቶም ዘደስክልን ምዃኑ እቲ ሚኒስትሪ ወሲኹ ኣፍሊጡ ኣሎ። መንግስቲ ኢራን ኣቐዲሙ እውን ኣብ ልዕሊ ዝተወሰኑ ሰብ መዝን ትካላትን ኤውሮጳዊ ሕብረት ተመሳሳሊ እገዳ ከም ዝወሰነ ይዝከር። ኣብ ሃገሩ ተፈጢሩ ዘሎ ናዕብን ዕግርግርን ብሃገራት ምዕራብ ከም ተወደበ እዩ መንግስቲ ኢራን ክኸስስ ጸኒሑ ዘሎ። እዚ ሓድሽ ምዕባለታት እዚ ኣብ መንጎ ኢራንን ሃገራት ምዕራብን ንዝጸንሐ ፍልልያት መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ዲሞክራሲያዊት ሪፐብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ግጭት ብዝሓየለ መልክዑ ቀጺሉ ከም ዘሎ ኣብ ዝጋዋሓሉ ዘሎ እዋን፣ ውድብ ሃገራት ምብራቕ ኣፍሪካ ማለት EAC ጸጥታ ኣብ ምርግጋጽን ሰብኣዊ መሰላት ኣብ ምሕላውን ዝዋፈር ሓይሊ ናብታ ሃገር ከም ዝለኣኸ ፕሬዚደንት ኬንያ ገሊጹ። ፕሬዚደንት ዊልያም ሩቶ ትማሊ 2 ሕዳር ኣብ ዝሃቦ መግለጺ፣ እቲ ሓበራዊ ዞባዊ ሓይሊ ካብ ኬንያ፣ ብሩንዲ፣ ኡጋንዳን ደቡብ ሱዳንን ዝቖመ ምዃኑ ኣፍሊጡ። ዝኾነ ዕጡቕ ሽበራዊ ይኹን ገበነኛ ጉጅለ ንሓባራዊ ብልጽግና፣ ጸጥታዊ ርግኣትን ሰላምን ዞባና ብኣሉታ ክጸሉ ኣይንፈቅድን ኢና ክብል ፕሬዚደንት ዊልያም ሩቶ ወሲኹ ሓቢሩ። ሰራዊት ሩዋንዳ ኣካል ናይዚ ዞባዊ ሓይሊ ምዃኑ ብምግላጽ ድማ፣ ከዋፍሮ እኳ ተወጢኑ እንተነበረ፣ መንግስቲ ዲሞክራሲያዊት ሪፐብሊክ ኮንጎ ግና ተቓዊምዎ። ብመሰረት ጸጥታዊ ጸብጻባት፣ ዕጡቕ ጉጅለ M23 ካብ ዝሓለፈ ሰሙን ኣብ ኣውራጃ ሰሜናዊ ኪቩ ብዘካየዶ መጥቃዕትታት ክልተ ከተማታት ተቖጻጺሩ ኣሎ። መንግስቲ ዲሞክራሲያዊት ሪፐብሊክ ኮንጎ፣ ሩዋንዳ ንዕጡቕ ጉጅለ M23 ከም ትድግፍ ከኣ ክኸስስ እንተጸንሐ፣ ሩዋንዳ ግን ክትነጽጎ ጸኒሓ እያ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ዘመናዊ ሜላ ምድቓል ናይ ጸባ ከብቲ ብኣርባዕተ ዕጽፊ ዕብየት ከም ዘርኣየ ሚኒስትሪ ሕርሻ ሓቢሩ። ኣብ ንኡስ ዞባ ማይ ምነ ዝርከብ ተፈጥሮኣዊ ጸጋታት ንምርባሕ ንህቢ ምቹእ ምዃኑ ተሓቢሩ። ኣብ ምምሕዳር ከባቢ ዓዲ ባሪ ኣካል ስድራ ስውኣትን ኣብ ምክልኻል ሃገር ዝርከቡን ብወፈራ ተዓጺዱ። ውድብ ሃገራት ምብራቕ ኣፍሪቃ ማለት EAC ሓባራዊ ሓይሊ ናብ ዲሞክራሲያዊት ሪፐብሊክ ኮንጎ ልኢኹ። ሩስያ ወንዚፋቶ ንዝጸንሐት ብጸሊም ባሕሪ ዝካየድ ሰደድ ስርናይ ዳግማይ ከም ዝጀመረቶ ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።